ብወገን ዳይረክተራት ደረስቲ ገለ ኸ ነቲ ሓድሽ ጋሻ ቀልጢፎም ዶ ቅበልዎ? እዚ ሓድሽ ተዋሳኣይ ኢኻ ወይስ ኣብ ገለ ብቕዓትካ ምስ ተራእየ ኢኻ ናብ ከምዚ ቦታታት ሕጂ ናብ በዓል ትማሊ ክትመፂ ከለኺ ከመይ እዩ ነይሩ? ኣቐዲምኪ ዝሰራሕክዮ ብዙሕ ነይሩ ድዩ ፅልዋ ዘሕደረልኪ? እወ፣ ነይሩ ክኸውን ይኽእል እዩ። ከመይ እስከ ካልእ ሰብ እዩ ካስት ሒዝዋ ነይሩ እቲኣ ናተይ ናይ ዓለም ካራክተር ማለት እዩ። ሕጂ ዳርጋ ነዊሕ ትሬን ምስ ገበርዋ ኣብ ውዱእ ሰዓት እያ፣ ሳሮን ብርሃነ እያ ሒዛታ ነይራ። ኦኬ። ኣብ ውዱእ ሰዓት ስእሊ ምስ ተባህለስ ኣጋጣሚ ጥንሲ ኣጋጢምዋ ማለት እዩ። ኦኬ። ሕጂ 2 ሰሙን ትሬን ገይረ እየ ንኣትየ። ዋ። ምክንያቱ ኣብ ውዱእ ሰዓት ስለ ዝኾነት። ከምዚ ተዳልዮም ገለ ይኮኑ ናብታ ክስታይ ኣምፂኦምኒ። በቃ ሳሮን ምስ ከደት መን ኣላ ተባሂላ እያ ሽዑ ኣትያ ማለት እዩ። ሕጂ ሕሉፍ ስራሕ ካሪኦም ገለ ናቶም ኣመራርፃ ኣለዎም። ያ። ኣይከበደትክን ግን ዳሕና። ንሕና እኮ ፅቡቅ ርኢና ኣይጠርጠርናን ናብ ላስት ሚኒት ከም ዝመፃእክስ ኣይጠርጠርናክን። ክኢልኪ ኢኺ ክሳብ መወዳእታ ጓል ሰርጌንቲ ኮንኪ። ደሓን እያ። ወላ ሽዑ ነብሲ ይምሓሮ ኢሳያስ ፀጋይ እዩ ነይሩ ናታ። ያ። እሳ ኒሳ ምስ ገደፈታስ ኣነ ከዓ ኣብ መንጎ ስራሕስ ነብሰ ፆር ኮይነ። ከምዚ ኣግዲዕክን እንዲኽን ደኣ። በቃ ኩላትኩም ኣዋልድ በቃ ሽንቲ መርመራ ጌርክን ትመፃ። እውነት ናይ